ዜናታት ወጻኢ ሃገር፣ ብ15 ታሕሳስ ኣብ ከተማ ጁባ ደቡብ ሱዳን ዝተላዕለ ወታደራዊ ግጭት ኣብ ሰሜናዊ ሸነኽ እታ ሃገር ናብ እትርከብ ከተማ ቦር ከም ዝለሓመን ቀቢላዊ መልክዕ ይሕዝ ከም ዘሎን ውድብ ሕቡራት ሃገራት ገሊጹ። በቲ ግጭት ዛጊት ልዕሊ 500 ሰባት ህይወቶም ክስእኑ እንከለዉ፣ ኣስታት 1000 ካልኦት ከም ዝቖሰሉ ዝሓበረ ጸብጻብ እቲ ውድብ፣ ኣብ መንጎ ደንካን ኑዌርን ዝተባህሉ ክልተ ዓበይቲ ቀቢላታት ከቢድ ምትፍናን ተፈጢሩ ብምህላዉ፣ ናብ ዝበኣሰ ኲናት ሕድሕድ ከየምርሕ ከቢድ ስግኣት ከም ዘሎ ኣመልኪቱ። በቲ ገና ከም ዘይሃድአ ዝግለጽ ዘሎ ግጭት፣ ኣስታት 20,000 ነበርቲ ከተማ ጁባን ከባቢኣን ካብ መዕቆቢኦም ተመዛቢሎም፣ ብዓቃብ ሰላም ሰራዊት ኣብ ዝሕሎ ከባቢታት ክዕቆቡ ተገዲዶም ከም ዘለዉ እቲ ጸብጻብ ብተወሳኺ ኣፍሊጡ። እዚ ከምዚ ኢሉ እንከሎ፣ ፕሬዚደንት ሪፐብሊክ ደቡብ ሱዳን ሳልቫ ኪር ሚያርዲት ብ18 ታሕሳስ ንማዕከናት ዜና ኣብ ዝሃቦ መግለጺ፣ እቲ ግጭት ቀቢላዊ ከም ዘይኮነ ብምምልካት፣ ምስቶም ጠንቂ እቲ ግጭት ኢሉ ዝገለጾም ሰበ ስልጣን ክዘራረብ ድሉው ከም ዘሎ ኣብሪሁ። በቲ ኩነታት ዝሰግኣ ሓያሎ ምዕራባውያን ሃገራት፣ ብቐንዱ ድማ ኣሜሪካን ብሪጣንያን፣ ዘይመሰረታውያን ዝበልኦም ዜጋታተን ከውጽኣ ጀሚረን ከም ዘለዋ ጸብጻባት የመልክቱ። ኣፈኛ ሰራዊት መንግስቲ ደቡብ ሱዳን ኣቐዲሙ ኣብ ዝሃቦ መግለጺ፣ እቲ ግጭት ከም ዝሃድአን ከተማ ጁባ ምሉእ ብምሉእ ኣብ ትሕቲ ቁጽጽር ሰራዊት መንግስቲ ከም ዘላ እኳ እንተሓበረ፣ ኣብታ ከተማ ካብ ሰዓት 6 ምሸት ክሳብ 6 ወጋሕታ ዝጸንዕ ሰዓታት እቶ እቶ ተኣዊጁ ከም ዘሎ ጸብጻባት ይሕብሩ። ውድብ ሕቡራት ሃገራት እቲ ተፈጢሩ ዘሎ ግጭት ናብ ዝኸፍአ ደረጃ ከይዓረገ፣ መንግስቲ ንምህድኡ ዲፕሎማስያዊ ጻዕርታት ክገብር ምጽውዑ ይፍለጥ። ፕሬዚደንት ሪፐብሊክ ደቡብ ሱዳን ሳልቫ ኪር ሚያርዲት ነቲ ኩነታት ኣመልኪቱ ብ16 ታሕሳስ ንማዕከናት ዜና ኣብ ዝሃቦ መግለጺ፣ እቲ ግጭት መንግስቲ ክዓልዉ ብዝፈተኑ ሰበ ስልጣን ዝተሃንደሰ ምዃኑን እቲ ፈተነ ከም ዝፈሸለን ብወግዒ ምግላጹ ይዝከር። ቻንስለር ጀርመን ኮይና ክትሰርሕ ዝጸንሐት ኣንገላ መርከል ንሳልሳይ እብረ ቻንስለር እታ ሃገር ኮይና ክትቅጽል ብ17 ታሕሳስ ቃለ መሓላ ከም ዝፈጸመት ማዕከናት ዜና ዓለም ኣቃሊሐን። ኣንገላ